سينما سمرة كابيزي رابيزي حيلنا للنبت فلتت حقوز دستا صحاب سنيت رفتا مخسر النهار سينما سمرة عب سينما سمرة تطعم زنك نقولي عاما كوميدي دراما ملالات وزاتا سبورت فيلمتا سلامتنا تقبلوا فتوات تختاتلتنا زيناتات سبورت حزنا قريبنا لنا نمكتتالكم بأخبارات نعدم هالاند نعسرت كلبات زناو زلو أتقعي أب جرمناوت كلب بورسيا دورتموند تسلفو كم تقعد تساو زلو إيرلين هالاند عسرت كلبات نخفر مويت أفعلو كم زلوات حبيروم إزبولوس أتقعي جانا مس كلبونا 4 عامت وعل تريفو انكليون عسرت كلبات أوروبا زت على زلوم كابتنز تساوتاي نخون نوزما وتالو زلوا كلبات تن 4 كاب كلبات عد إنجليز كخونا كلوا أتنسترفا شدشت دما كاب إسبانيا طليان فرنسان جرمن مخانن تفليتوم بز مسرة تشيلسي مانشستر يونايتد كوم دما ليفربول مانشستر سيتي نزود 10 عامت نخفر مادرو دمص ناسمع نزلوا 4 كلبات بريمير ليج خوانان كلوا كاب كلبات اسبانيا دما ريال مدريدن بارسلونانين بزي كازي كاب كلبات سيري او جوفنتوسن انتر ميلانن مخانن تفليطلهم اتنسترفا كلته كلبات دما بي اس جي ناي فرنسان باير مونيخ ناي جرمنن كم زخونا وكيل ناي تصاوتاي مينو رايولا حبيروم ابز غزيزي كلن كلباتن اسلطنتن طمتن نابزي امصاي كخوبات قاي عالمنا كخون لعل عقم زلو تصاوتاين غيرن زلوام مخنياتو نسو ابز زلو عدمن درجان لعل عقم زخونه بقعتيو زنصبارق زلو كبل نبي بي سي زحبر رايولا هالاند ب10 كلبات يردنالو مبالو نتكونتات ندادي كم زوسخليو زحبر دايركتور كلب دورتموند ميكائيل زورچ ابزهوا حبريتا انا ابصبصابات معكنا زينا تقداسنت يبلين كبل اب لعل توكل هالاند مينو رايولا زهبو رئيتو شقلوت كم زيبلو حبيرلهم از وقتنا صوتا كاب زجمر كسع حجي اب كل عينت وددرات زاغيت 27 شوتات مزغيبو كم زلو زغلص هالاند بفلاي عبيت كلبات مانشستر يونايتد ريال مدريد نمونانو غزيف باجت سليعن كاب تصاوتاي اب طريق 2020 كاب كلب ريد بول سالزبرغ ناب دورتموند كاب سغاغرات حزن ركبات كغبرا زصنح مخانن يزنغر تشيلسي ليفربولن كل طلباتو امالي ان تاطقعي كفرمو ازخلا تبايلن زتقسا زلوا كلبات مخانن ونصبصابات كاب جرمن يحبرم مع كنا زينا جرمن اسعيبن ايرلين هالاند كاميدا سيجنال اندونا بارك سنابت انتداوسينو توماس تشلن يرغن كلوبن اوشت ميدا كون كاميدا وصاي طلباتون دليتاتون كمالولو زخول اسلطنت كم زخونو يغلصالوا يخونن بركا بريمير ليج وصاي كالو 6 كلبات اوروباون يهادنو سلازلوا ناي موداتا معلب ناي تتقعي عد انجليز طراي كم زيكون كالوت منጭታት يغلصوم كساب 1 بليون باوند عدات السكيما زلا بارسلونا كوم دما ابلا ليغا مقنا انتا زخونت ريال مدريد مس فرنساويت كلب بي اس جي نتبلص اتقعينا مسارعن كصمبر ودلي سلازلون كا انفت مصاي هالاند باغو كغمت كم زيكل يحبر بفلاي اسلطان نايتا ناي گنزب صقم كم زي بلا تغلص فرنساويت بي اس جي ارجنتيناوي ماوريشيو بوتشيتينو نهالاند اب گونتم بلصاتات قعتو كيليان مبابي نيمارن كسلفو كم زخل يغلص نا ايطاليا كلبات انتر ميلان جوفنتوسن كوم اون جرمناويت كلب باير مونيخ نتتصاوتاي امونا دليت كم زلون غليص انقات هلوا كابتن مفرام تحت قمت توهيبون زلوا كم زخونا غن يغلص اب بوندسليغا جرمن كابتا ابرا بعي درجه زلا انتراكت فرانكفورت بشدشنت بدحرا اب شارشا درجه تقميط ازلا دورتموند زمص عامه تساتفو اب شامبيونز ليج انت زي راغاغيصا نتكوخبات قعيا كتكسرو كم تخيلو يزحبر هالاند مس بورسيا دورتموند كساب 2024 زصنحو وعل كتيمو كاتلو كابتا كلب كوص مزدلغن كافلماناي 2022 جميرو تغباراو زخون لعل 87 مليون باوند ملقا واغا تتمينو لهم بورسيا دورتموند اب 2017 اوسمان دمبل ب 135 مليون باوند نا بارسلونا مشط ازذكر كوينو هالاند كتفانو ومس اتقددون لعل ناي دمبل واغا كشطو كم اتخيلين مع كنا زينا زغلصم مس كلب سالزبرغ ناي تحت عدمه صوتو جميرو نا عبيت كلبات استقلقله ايرلين هالاند زحلف عمت نا دورتموند كاب سغر ندحر اب 43 قطمات 43 شتات بمزغاب ادنقوتن طمتن رخيبو زلويم ناي قدم جرمناوي كوخبا كفافال انت
ተኸላኻልን ዝነበረ ወዲ 59 ዓመት ሎታር ማቲዋስ ሃላንድ ኣብ ዝተናውሐ ግዜ ንፖላንዳዊ ሮበርት ሌዋንዶውስኪ ተኪኡ ኣብ መድረኻት ኤውሮጳን ዓለም ሻምፒዮን ክኸውን ይክብል ኣብ ልዕሊ ትወዲ 10 ዓመታት ቃዓይ ዘለዎ ኣድናቆት ገሊጽሎም ወኪል ሃላንድ ራዮላ ብወገኑ ሃላንድ ነቶም ጥሮታ ንኽወፁ ተቃሪቦም ዘለዉ ናይ ዓለምና ኮኸብቲ ኣጥቃዕቲ ሜሲን ሮናልዶን ኢብራሂሞቪችን ተኪኡ ናይ መጻኢ 10 ዓመት ናይ ሓድሽ ወለዶ ኮኸብ ተጻዋታይ ዓለምና ክኸውን ይክብል ሓቢሩ እዚ ከምዚ ኢሉ ድሒሩ ዝተዘርግሐ ሓበሬታ ከም ዝሕብሮ ወናኒ ክለብ ቸልሲ ቢልዮነር ሩስያዊ ሮማን አብራሞቪች ናይ ገንዘብ ጸገም የብልናን ብምባል ቶማስ ቱሸል ኣብ ዝመጽእ ክረምትን ሃላንድ ከፈርሞ ቀጠልያ መብራህቲ ሂብዎ ከም ዘሎ ተሓቢሩ ጥፍሽ ዓበይት ክለባት ዝመዝመዘ ወዲ 54 ዓመት አብራሞቪች ናብ ሓድሽ ኣሰልጣኒ ቸልሲ ቱሸል ኣብ ዘመሓላለፎ መልእኽቲ ቸልሲ ነዚ ናይ ዓለምና ጉኑን መንእሰያት ቃዓይ ልዕሊ 100 ሚልዮን ዩሮ ወጻኢታት ገራ ከተፈርሞ ጸገም ስለዘይብላ እትቃዓይ ዝመጽእ ክረምቲ ኣብ ሜዳ ስታንፎርድ ብሪጅ ክሪኦለን ክብል ሓይሊ ገንዘብ ተጠቂሙ ነቲ ተጻዋታይ ኣብ ሕቁፉ ከም ዘእትዎ ኣነጺሩ ሮናልድ ኮማን ካብ ድቃሱ ክበራበር ጻውዒት ተገይሩሉ ኣሰልጣኒ ባርሴሎና ሮናልድ ኮማን ካብቲን ባርሳ ሒዝዋ ደቂሱሉ ዘሎ ኩነታት ክበራበር ብክኢላታት ስፖርት ጻውዒት ቀሪቡሉ ናይ ዓለምና ብልጽቲ ክለብ እናተባህለት እትግለጽ ባርሴሎና ልዕሊ ማንም ክለባት ዓለም ብጽልዋ ኮሮና ቫይረስ ኣብ ዕዳን ጥፈሻን ተሸሚማ ከም ዘላ ዝፍለጥ ኮይኑ ሕጂ ግን ምስቲ ሒዝዋ ደቂሱ ዘሎ ሆላንዳዊ ኣሰልጣኒ ኣኪኒዮ ኮሮና ጠሚቶም ክበራበሩለዎም ተባሂሉ ኣብ ስጳኛ ዝርከቡ ሜዳታት ስፖርት ብሰንኪ ለበዳ ኮሮና ቫይረስ ተዓዘብት ከእንግዱ ተኣጊዶም በምህላዎም ካብ በጻሕትን ካብ ተዓዘብትን ልዑል ኣታው ዝነበራ ባርሴሎና ካዝና ኣተጓሕጉሕን ሞራል ተጻወታ ጠፍሽን ጥራይ ዘይኮነ ብሰንኪ ድኽመት ኣሰልጣኒኣ ኣብ መንጎ ተጻወትን ሓለፍታ ክለብ ነቕዓ ተፈጢሩ ከም ዘሎ እዩ ዝንገር እተፈጢሩ ዘሎ ዘይምርድዳእ ብዕድመ እናደኸመ ዝመጽእ ዘሎ ጀራርድ ፒኬን ሙጻእ ሜሲ ዝመጽእ ክረምትን ተደሚርዎ ነታ 1 ቢልዮን ፓውንድ ዕዳ ተሰኪማ ንጸድፊ ገጻ ትጓዓዝ ዘላ ክለብ ግዳይ ስዕረትን ተስፋ ምቑራጽን ገይሩዋሎም ኣብ ሻምፒዮንስ ሊግ ብፒኤስጂ ዝወረዳ ዝሕፍር ስዕረትን ድህከትን ድማ መርኣያናቱ ምዃኑ ተሓቢሩ ኣብ ዝሓለፈ ክረምቲ ካሽ ከፊላን ተኸላኻላይ ሰርጂኒዮ ዴስት ንኣከፋፋሊ ሚራለም ፒያኒክ ንኣጥቃዓይ ፍራንቼስኮ ትራኒኮን ኣፈሪማ ዓወታት ክትጓናጸፍ ዝሃቅነት ባርሴሎና ዘፈረመቶም ተጻወታ ከም ዝተጸበየቶ ብዘይምኻዶም በቲ ሓደ ቅድሚ 2 ዓመት ናብ መሳርዓ ጸንበሮቶ ብራዚላዊ ፊሊፔ ካውቲኒዮ ተሓጊዛ መሰረታዊ ለውጢ ከተምጽእ ብዘይምኽኣላ ድማ በቲ ካልእ እታ ክለብ ኣብ ዝወቕቲ ዝሓንቲ ዋንጫ ናይ ምዕታር ተስፋውን ከም ዘይብላ ክኢላታት ይእምቱም እዛ ኣብ ላሊጋ ብ5 ነጥቢ በአትሌቲኮ ማድሪድ ተበሊጻ ሳልሳይ ደረጃ ሒዛ ዘላ ክለብ መስመር ምክልኻላን ምክፋላን እንተ ዘይመሓይሻ ዝመጽእ ዓመት ተሳትፎኣ ኣብ ሻምፒዮንስ ሊግ ኣስጋእ ከም ዝኸውን ድማ ይሕበር ኣብ መወዳእታ እቶም ክኢላታት ስፖርት ሮናልድ ኮማን ኣብ ልዕልቲ ወርቃዊ ዕድል ኣብ ልዕሊ ዕድል ዝኽስር ዘሎ ፈረንሳዊ ተኸላኻላይ ክሌሚነት ሌንግሌትን ስጳኛዊ ተኸላኻላይ ጆርዲ ኣልባን ዝኽተሎ ዘሎ ልኡማ ተሓሕዛ ክቕይር ጸዊዖም ደያኑ ቁኑዕ ምስ ዘይፈርዱ ደሞዝኩም ክቆረጽዩ ተባሂሎም ደያኑ ፕሪሚየር ሊግ ኣብ ናይ ዳንነት ስርሖም ንዝፍጽሞ ዝኾነ ጌጋ ብገንዘብ ክቁጽዕ ምዃኖም ተነጊርዎም ከም ዘሎ ስፖርትስ ሜል ሓቢራ እቶም ደያኑ ኣብ ርእሲ ደሞዞም ዓመታዊ ክሳብ 50,000 ፓውንድ ዝበጽሕ መቑሸሽ ወይ ቦናስ ከም ዝወሃቦም ዝጠቕሰት መርበብ ሓበሬታ ኣብ እዋን ዳንነት ሓንቲ ጌጋ ምስ ዝፍጽሙ እቲ ናይ ዓመት ግንዖም ብምሉእ ክስእንዎ ክግደዱ ምዃኖም ወሲኻ ኣመልኪታ ደያኑ ፕሪሚየር ሊግ እንግሊዝ ብማእከላይ ገምጋም ዓመታዊ ካብ 110,000 ፓውንድ ክሳብ 120,000 ፓውንድ ዝበጽሕ መሃያ እኳ ተለዎም ምስ ዝረኽቦ ግንዖ ተጸብጺቡ ግን ዓመታዊ ካብ 160 ክሳብ 170,000 ፓውንድ ዝበጽሕ ኣታዊዮም ዝረኽቡ እቲ ዝወሃቦም መጠነ ግንዖ ወይ ቦናስ ድማ ብመንጽርቲ ኣብ ዳንነት ዘርኣይዎ ብቕዓት ተራእዩ ዝትመነሎም እዚ ማለት እቲ ዝወሓደ ጌጋ ዝፈጸመ ዳኛ ዝበዝሐ መጠን ግንዖ ክረክብ እንከሎ እቲ ዝበዝሐ ጌጋ ዝፈጸመ ዳኛ ድማ ዝወሓደ መጠን ይወሃቦ ኣብዚ እዋን ንመስርሕ ዳንነት ክሕግዝ ተባሂሉ VAR ናይ ቪድዮ መወከሲ ዳንነት ተኣታትዩ እኳ ተሎ ብዙሓት ደያኑ ግን ኣብ እዋን ጸወታ ነቲ መሳርሒ ድሕሪ ምውካስ ነቲ ኣቐዲሞም ዝሃብዎ ውሳኔ ክስርዝዎ ወይ ዳግመ ግምት ክገብሩሉ ይረኣዩ ስለዘለዉ እዚ ጉዳይ እዚ ንኣካየት ፕሪሚየር ሊግ ሻቕሎት ፈጢሩ ከም ዘሎ ይዝሕበር ሓደ ካብ ዝበለጹ ደያኑ ፕሪሚየር ሊግ እንግሊዝ ምዃኑ ዝነገረሉ ማይክ ዲን ቅድሚ ገለ ሳምንታት ኣብ ግጥም ዌስት ሃምን ሳውዝሃምፕተንን ብዝሃቦ ኣካታዕ ውሳነ ካብ ደገፍተን ክለባት ናይ ሞት መጠንቀቕታ ድሕሪ ምብጽሑ ካብ ስራሕ ዳንነት ንግዚኡ ክእለ ንሓለፍቱ ሓቲቱ ምንባሩ ዝርስዕ ኣይኮነን እቲ ኣዝዩ ምኩር
ዝኾነ እንግሊዛዊ ዳኛ ኣብቲ ጸወታ ንቶማስ ሶሴች ናይ ዌስትሃምን ንጃን በንዳርክ ናይ ሳውዝሃምፕተንን ብቀይሕ ካርድ ካብ ሜዳ ድሕሪ ምብራሪኡ መንነቶም ዘይፍለጡ ወገናት ክንቀትለካ ኢና ክብሉ ኣፈራሪሆም ነይሮም። ተወሰኽቲ ዜናታት ፒኤስጂን ኢንተር ሚላንን ናይ ሊቨርፑል ጆርጂኒዮ ዋይናልደም ንምፍራም ኣብ ውድድር ከም ዝኣተዋ ተሓቢሩ። ብመሰረት ሌ ፓሪዚየን ዝተባህለት ማዕከን ዜና ፈረንሳ ፒኤስጂ ነቲ ወዲ 30 ዓመት ዝመጽእ ክረምቲ በነጻ ከተሰጋግሮ ዘለዋ ድሌት ክትገልጽ እንከላ ኢንተር ሚላን ድማ ንኩነታቱ ብቐረባ ትከታተለላ። ጆርጂኒዮ ዋይናልደም ውዕሉ ዝመጽእ ክረምቲ ከብቅዕ ዋላ እኳ ሊቨርፑል ንተወሳኺ ዓመታት ምስኣ ክጸንሕ ክትልምን እንተሃለወት ንሱ ግን ክሳብ ሕጂ ብዛዕባ መጻዩ ኣመልኪቱ ኣይወሰነን ኣሎ። ባርሴሎና እውን ዝሓለፈ ክረምቲ ኣብ ልዕሊ ዝብሉጽ ብቕዓት ዝውንን ተጻዋታይ ተገዳስነት ኣርያ ከም ዝነበረት ይዝከር። ኣከፋፋሊ ማንቸስተር ዩናይትድ ፖል ፖግባ ብሰንክቲ ኣቀዲሙ ዘጋጠመ መጉዳእቲ ብሕጅውን ንገለ ሳምንታት ካብ ጸወታ ክርሕቕ ምዃኑ ኣሰልጣኒ ሶልሻየር ሓቢሩ። በዚ ድማ ማንቸስተር ዩናይትድ ዝመጽእ ሰንበት ኣንጻር ቸልሲ ኣብ ጽበያ ዘሎ ከቢድ ግጥም ፕሪምየር ሊግ እዚ ወዲ 27 ዓመት ፈረንሳዊ ከም ዘይህሉ እቲ ኣሰልጣኒ ኣነጺሩሎም። እንተኾነ ኣብ ዝሓለፈ 3 ጸወታታት ብሰንኪ መጉዳእቲ ክስለፉ ዘይከኣሉ ከም ስኮት ማክቶሚናይ፣ ኤዲሰን ካቫኒን፣ ዶኒ ቫን ደ ቤክን ዝበሉ ካልኦት ተጻወትታ ጋንታ ኣብዚ ናይ ሰንበት ግጥም ሓዊዮም ከርክቡ ተስፋ ከም ዘሎ ሶልሻየር ከይጠቐሲ ሓለፈን። ፖግባ ጋንቱ ብሽድሽተ ለካቲት ምስ ኤቨርተን ማዕረ ኣብ ዝተፈላለየትሉ ግጥም ይማህሰይቱ ወሪድዎም። አርሰናል በሐሙስ ምሽት ንቤኔፊካ 3-2 ረቲዓ ናብ ዝቕጽል ዙር ሊግ ኤውሮጳ ድሕሪ ምሕላፋ ሚኬል አርቴታ ንሓለቓ ጋንታን ኣጥቃዓይታ ክለብን ፒየር ኢሜሪክ ኣቡሜያንግ ፍጹም ተኣማኒ ዝኾነ ኣጥቃዓይ ክብል ወዲስዎም። እቲ ጋቦናዊ ኣብቲ ናይ ሐሙስ ምሽት ግጥም 2 ሽቶታት ብምዝጋብ ንጋንቱ ናብ ዝቕጽል ዙር ኣስጊርዋ። ኣብቲ ግጥም ኬራን ቴሬኒ እውን ሓንቲ ሽቶ ብምዝጋብ ንዓወት አርሰናል ደሪዕዎ እዩ። ኣብቲ ኣብ ከተማ ኣቴንስ ተኻይደ ግጥም አርሰናል ብድምር ውጽኢት 4-3 ናብ ዝቕጽል ዙር ሊግ ኤውሮጳ فازلام ንካናዳዊት ክለብ ሞንትሪያል ከሰልጥን ዝጸንሐ ናይ ቅድም ኮኸባት ቃይ አርሰናል ዝነበረ ቴሪ ሄንሪ ብገዛእ ፈቃዱ መዝነቱ ከም ዝገደፈ ተሓቢሩ። እቲ ወዲ 43 ዓመት ፈረንሳዊ በሐሙስ ኣብ ዝሃቦ መግለጺ ብሰንኪ ዓለማዊ ለበዳ ኮቪድ-19 ምቁጻር ተባሂሉ ተተግቢሩ ዘሎ ተረርቲ ቀይድታት ምስ ስድራቤቱን ደቁን ክራኸብ ከም ዘይከኣለ ብምግላጽ ብፍላይ ናፍቆ ደቁን በዓልቲ ቤቱን ክጻወሮ ብዘይ ምኽኣሉ ነቲ ስራሕ ክገድፎ ከም ዝወሰነ ሓቢሩ። ስድራቤቱ ኣብ ለንደን ከም ዝነብሩ ዝንገረሉ ሄንሪ ንእንግሊዛዊት ክለብ ማውስ ከሰልጥን በሐለፍት ታክለብ ተሓጺ ምህላው ኣብ ዝግለጸሉ ዘሎ እዋን ነታ ካናዳዊት ክለብ ዝገድፋ ዘሎ ሄንሪ ሞንትሪያል ኣብ ሕዳር 2019 ከሰልጥና ጀሚሩ። አሰልጣን ሌስተር ሲቲ ብሬንዳን ሮጀርስ ጋንቱ በሐሙስ ምሽት ካብ ግጥም ሊግ ኤውሮጳ ድሕሪ ምግላፋት ጠንቅ ናይ ስዕረት በዓል ምዃኑ ብምእማን ሙሉእ ሓላፍነት ከም ዝስከመሉ ሓቢሩ። ሌስተር ሲቲ ኣብቲ ቼክ ሪፐብሊካዊት ክለብ ስላቪያ ፕራጎ ዘካይደቱ ቀዳማይ እግሪ ግጥም ብዘይ ሾትያ ተፈላለያ ነይራ። ኣብቲ ናይ ሐሙስ ምሽት ካልኣይ እግሪ ግጥም ግና 2-0 ተሳዒራ። ኣብቲ ናይ መልሲ ግጥም ሮጀርስ ነቲ ኣብ ዝዓመተ ስፖርዚ 13 ሽቶታት ኣመዝጊቡ ዘሎ ሃርቬይ ባርነስ ኣብ መንበር ተቐይርቱ ኮፍ ኣቢሉ ኒዮሪ ቴሌማንስ ኣብ መስመር መጥቃዕቲ ከሰልፎ ብምምራጹ እታ ጋንታ ንስዕረት ክትቃልዕ ከም ዝኽኣለት እዮም ሓያለ ተንተንቲ ስፖርት ዝገልጹ። ኣብ መሳል ፕሪምየር ሊግ ናብታሳይ ደረጃ ሓኺራ ዘላ ሌስተር ሲቲ ኣብቲ ናይ ሐሙስ ምሽት ግጥም ንጄምስ ማዲሰን ብመጉዳእቲ ንኢናቸው ድማ በመቕጻዕቲ ምኽንያት ከተሰልፎም ኣይከኣለትን። አርሰናል ንሄክተር በለሪን ዝመጽእ ክረምቲ ኣብ ዝኽፈት መስኮት ምስጋር ተጻወቲ ክትሸጦ ከም እትኽእል ESPN ዝተባህለት መርበብ ሓበሬታ እስጳኛ ኣመልኪታ። ኣሰልጣንታ ጋንታ ሚኬል አርቴታ ነቲ ወዲ 25 ዓመት ኣብ ዝመጽእ ክረምቲ ንኸፋንዋ ኣብ ዝሓለፈ ዓመት ምስኡ ተሰማሚዑ ከም ዝነበረ ዝጠቕሰት እታ መርበብ ሓበሬታ በቲ ስምምዕ መሰረት በለሪን ኣብ ክረምቲ ንኣርሰናል ክሰናብታ ትጽቢት ከም ዘሎ ወሲኻ ሓቢራ። ዋላ እኳ ባርሴሎናን ፒኤስጂን ኣብ ልዕሊኡ ዝነበረን ተገዳስነት ኣብ ዝእዋን ነኪተሎ ኣብ የማናይ መስመር ምክልኻል ዘለወን ጸገማት ንምፍዋስ ደጊመን ገጽና በለሪን ክጠውያ ከም ዝኽእላ ግን ትጽቢት ኣሎ። በለሪን ካብታ ቀንዲ መቐናቐንቲ ኣርሰናል ዝኾነት ማንቸስተር ዩናይትድ እውን ኣብ 2019 ጠመተ ረኺቡ ምንባሩ ይዝከር። እንተኾነ ማንቸስተር ዩናይትድ ኣብ ክንድኡ ንኣሮን ዋን-ቢሳካ ኣብ 50 ሚልዮን ፓውንድ ከተፈርሞ መሪጻ። በለሪን ኣብ 2014 ንኣርሰናል ተጸምቢርዋ። Comedy
دراما حلالات وزاتات سبورت فيلمتا ناي ليفربول جوردان هندرسون بحموس ኣብ ሽምጡ ድሕር ዘካየዶ ሕክምናዊ መጥባሕቲ ኣብ መወዳእታ ናይ ዝዓመት ስፖርት ዝናብ ጸወታ ክምለስ ተስፋ ከም ዘለዎ ጋንቱ ሓቢራ እቲ ወዲ 30 ዓመት ሊቨርፑል ዝሓለፈ ቀዳም ብኤቨርተን ክልተ ባዶ ኣብ ዝተሰዓረትሉ ግጥሚ ማህረምቲ ኣጋጢሞም ብሶኒ ኣብ ዘካየዶ ሕክምናዊ መርመራ ዝኾነ ናይ ዓጽሚ መንቃዕቲ ከም ዘይብሉ ቋታ ተነጸረ ቀጢፍካ ክትሓው እንተ ኮይንካ መጥባሕቲ ክትገብር ኣለካ ብዝብል ማዕዳ ሓካይም ግን ዝሓለፈ ሐሙስ ነቲ መጥባሕቲ ከም ዘካየዶ ይሕበር ሓዊው ናብ ጸወታ ክሳዕ ዝምለስ لسدما نشمون تسامنتات كعرف كجدد مخانو اتبليفربول استوهاب حبرتا وسيخو يملكتم جوفنتوس ኣብ ቀዳማይ መንፈቅ ናይ ዝዓመት ስፖርት ዝጥራይ 9.7 ሚሊዮን ፓውንድ ከም ዝኸሰረት እዚ መጠን እዚ ድማ ዕጽፍ ናይቲ ኣብ ዝሓለፈ ዓመት ዘጋጠማ ክሳራ ምዃኑ ኣፍሊጣ እታ በኣረጊት ጎርዞ እትፍለጥ ኢጣልያዊት ክለብ ኣብ ሰሙን ዝኣብ ዘርጋሓቶ ፊናንሳዊ ጸብጻብ ካብቲ ኣስታት 100 ሚሊዮን ፓውንድ እቲ 43.5 ሚሊዮን ፓውንድ ብሰን ክለብ ዳ ኮቪድ-19 ሰዓበ ክሳራ ምዃኑ ሓቢራ እንተኾነ እዚ ኣጋጢሟ ዘሎ ገዚፍ መጠን ክሳራ ዝመጽእ ክረምቲ ኣብ ዝኽፈት መስኮት ምስጋር ተጻወቲ ዘድሊዋ ተጻወቲ كم شمات كم زي عنقفة أبسط صعبة قليل سلام تا شامبيون سيريا إيطاليا زخونة عباي كلب ناي باجت كلولاوان مقلال زحلف عمد كابدو مستتصاوتا بدمر 8 مليون باوند كم زورت ساتي ذكرهم بمسرت صعبة سمناوي 496 شح باوند مهايا زغفر زلو أتقاعيا كريستيانو رونالدو أفينا نساو مدايناي تا كلب عبد ساط فتيرو بمهلاو دحرو وعلم بقعو كتفانو ودلي تالوام قطمات بريمير ليج انجليز قدام 27 لكاتتون قصيلو كوعليم بز مسرت مراحت نايت ليج زلا مانشستر سيتي مس ويست هام برايتون مس ويست بروم استون فيلا مس ليدز يونايتد نيوكاسل دما مس وولفز كغطماين بفلايتي امونغو مانشستر سيتي ويست هام زكايت صوتا بافكر تنتن سبورت لعل قمته وهيبولهم مخنياتو ب 45 نطب ناو 4 درجه حخيرا زلا ويست هام ابزغط الشامبيونز ليج اوروبا ناي مستاف تخول ان مرغغاص كتبل ابزناي قدام صوتا لعل ناي وددر نيح كتر تثبيت سلازلهم نابز قصل زرقت امليك اوروبا زحلف 16 كلبات لو عربي بزودق عجا مغاطم تنفليطن بز مسرت مانشستر يونايتد مس اي سي ميلان ارسنال مس اولمبياكوس روما مس شختار دونيس اياكس مس يانغ بويز توتنهام مس دينامو زاغرب سلافيا براغو مس رينجرز غرانادا مس مولدي كوم دما دينامو كيب مس فياريال تدلاليلنا لوام قصم قدامه اجر زمص 11 مغابيت كالا اجر دما زمص 18 مغابيت ككايدا دما مدب تتحيزلنا لوم مباركس تفتخم كبراتن كبرانن تخاتلتنا نايلو متحستو زيناتات سبورت عبز فصيمنا لنا ناي وترم مكتتالكم متبعكم من نقفيتاكم من بخبر نعدم سسنايو سينما سمري كابيزي رابيزي حيلنا للنبت فلتت حقوز دستا سحاب سميت رفتا مغسل النهار سينما سمري عبسينما سمري تطعم زمكي نحوري عاما كوميدي دراما حلالات وزاتات سبورت فيلمتا